ሰማእቲ ሕድሪ ሃገር ዋልታ ሃገር ንቐውም ሓለዋ ኣብ ቅድመ ግንባር ዋልታ ሃገር ናይ ደገን ናይ ውሽጥን ተጻይ ንከላኸል። ንሰላም ንራህዋ ንዋደቕ ንምክት ብሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። ሰላም፣ ከመይ ትኾኑ? ኣብ ውሽጥን ወጻእን ኮንኩም ንትሕዝቶታት መደብ ዋልታ ክትከታተሉ ተዳሊኹም ዘለኹም ክቡራት ተዓዘብትና፣ ትሕዝቶታት መደብና ጀሚሩ ክሳብ ዝዛዝም ምሳና ሓቢርኩም ክትከታተሉ ብኽብሪ ንዕድም። እምበኣርከስ ናብቲ ፈላሚ ትሕዝቶ ከነብለኩም፣ ሰናይ ምክትታል። ሃናጺ ጽምዶ ንዓለማዊ ሰላም። ሓደ ካብ ዓበይቲ ፍጻሜታት ናይዚ ወርሒ እዚ፣ ምብጻሕ ብምክትል ኣድሚራል ሓይሊ ባሕሪ ሩስያ ቭላድሚር ካስተኖቭ ዝተመርሐ ላዕለዋይ ወተሃደራዊ ልኡኽ ፈደረሽን ሩስያን ዑደት ማርሻል ሻፓሽንኮቭ ዝተሰምየት ወተሃደራዊት መርከብ ፈደረሽን ሩስያ ኣብ ወደብ ባጽዕን እዩ። እዚ ብምኽንያት መበል 30 ዓመት ምምስራት ዲፕሎማስያዊ ዝምድና ኤርትራን ፈደረሽን ሩስያን ዝተኣንገደ ፍጻመ እዚ ዓቢ መልእኽቲ ኣለዎ። ከም ዝፍለጥ ዞባና፣ ዞባ ቀርኒ ኣፍሪቃን ቀይሕ ባሕርን ብሰሪ ዘቤታዊ ድኻማትን ነዚ ድኻማት እዚ ዝመዝመዘ ኣሉታዊ ምትእትታው ግዳማውያን ሓይልታትን ብፖለቲካውን ቁጠባውን ቅልውላዋት፣ ብኣዕናዊ ኲናት፣ ግጭታትን ሽበራዊ መጥቃዕትታትን ክሕመስ ዝጸንሐን ዘሎን ዞባ እዩ። ኣብዚ ስትራቴጂያዊን ተሃዋስን ዞባ ናይ ዓለምና፣ ህዝብን መንግስትን ሰራዊትን ኤርትራ ብውሽጣዊ ሰላምን ርግኣትን ብዘተኣማምን መገዲ ኣውሒሶም፣ ንዞባዊ ሰላም ክገብርዎ ዝጸንሑ ኣበርክቶ ድማ ኣቓልቦ ማሕበረሰብ ዓለም ስሒቡ ይርከብ። ከም ዝፍለጥ፣ ፍትሒ ዝማእገሩ ብማንም ዘይምእዘን ናጻ ፖለቲካዊ ሕርያ ሕላገት መንግስቲ ኤርትራ እዩ። መርገጺ ኤርትራ ካብ ሓቀኛ ባህጊ ርግኣትን ዕብየትን እዩ ዝነቅል። ምስ ኩሎም ህዝብታትን ሃገራትን ዓለምና ድማ፣ ምስ ምብራቕ ይኹን ምስ ምዕራብ፣ ምስ ሰሜን ይኹን ምስ ደቡብ፣ ጥዑይን ምዕሩይን ዝምድና ይብህግ። እዚ ቅኑዕን ሓቋፍን ባህጊ ግና፣ ምስ ግሎባዊ ሕሳባት ዓበይቲ ሓይልታት ተኣሳሲሩ፣ ንገለ ወገናት ክምእምኦም ኣይጸንሐን። እንተኾነ፣ ኣብዚ ሕጂ እዋን፣ ኣገዳሲ ግደ ኤርትራ ብብዙሓት እንተላይ በቶም ክዓብጥዎ ዝሃለኹ ወገናት እናተመስከረሉ ይመጽእ ኣሎ። ኣብዚ ዝሓለፈ ክልተ ዕቑድ፣ ንኤርትራ ካብ ዲፕሎማስያዊ ዓንኬል ንምንጻላ ዝተኻየደ ናይ ምስይጣን ዘመተ እልቢ ኣይነበሮን። እንተኾነ፣ ህዝቢ ኤርትራ ምስ ጅግና ሓይልታት ምክልኻሉ፣ ነዚ ተጻብኦታት እዚ ብተሪር መኸተ ፈንጢስዎ ብምውጻእ፣ ሃገሩ ማእከል ስሕበት ዞባዊ ሰላምን ርግኣትን ምዃና ኣግሂድዎ ኣሎ። ምስቲ ብደረጃ ዞባን ዓለምን እናሓየለ ዝመጽእ ዘሎ ሰላምን ጸጥታን፣ ፍትሕን ማዕርነትን ዝጠልብ ባህጊ ህዝብታት ተደሚሩ ድማ፣ ቅኑዕን ሰጓምን መርገጺ መንግስቲ ኤርትራ ጽልውኡ እናሰፍሐ ዝኸይድ እዩ። ዓመተ 2023 መንግስቲ ኤርትራ ብደረጃ ዞባ፣ ኣህጉርን ዓለምን ዓበይቲ ዲፕሎማስያዊ ርክባት ዝፈጸመላ ዓመት እያ ነይራ። ኣብዚ ዓመት እዚ ኸኣ ንጡፍ ዲፕሎማስያዊ ጽምዶ ኤርትራ ብደረጃ ዓለም ይቕጽል ኣሎ። ራእይ ህዝብን መንግስትን ኤርትራ ሰላምን ፍትሕን ዝሰፈና ሃገር ልምዓትን ቀጻሊ ዕብየትን ምህናጽ እዩ። እዚ ዘቤታዊ ራእይ እዚ ክሰምር፣ ውሽጣዊ ርግኣት ጥራይ ዘይኮነ፣ ህላወ ሰላማውን ርጉእን ተመላላእን ጎደቦ ምፍጣር ንዞባውን ዓለማውን ሰላም ወሳኒ እዩ። ካብዚ መትከላዊ እምነት እዚ ብምብጋስ፣ ህዝቢ ኤርትራ ጎደብኡ ምሉእ ቅሳነት ረኺቡ፣ ናብ ልምዓትን ምትሕብባርን ሽርክነትን ክነቅል ልዑል ባህጊ ኣለዎ። ክንዲ ዝኾነ፣ ሰላምን ጸጥታን ንቀርኒ ኣፍሪቃ ኮነ ዞባ ቀይሕ ባሕሪ ብዘላቕነት ከውሕስ፣ ርእይትኡን መትከላቱን ኣነጺሩ እናገለጸ፣ ምስ ኩሎም ህዝብታት ዓለም ባህላውን ቁጠባውን ምትእስሳር ዘደልድል፣ ሕውነትን ማዕርነትን ምትሕብባርን ዘማዕብል፣ ሓበራዊ ቁጠባውን ምዕባለን ሽርክነትን ዘደንፍዕ ርጉእ ባይታ ኣብ ምፍጣር ይጽዕት ኣሎ። ኩሎም መንግስታት ዓለምና ንምርግጋጽ ዞባውን ዓለማውን ሰላም ብናይ ሓባር መረዳእታ ክጸምዱ፣ ጸጋታቶም ተመላሊኡ ዝሰርሕሉ ዝምድናን መካኒዝምን ክፈጥሩ ከኣ ባህጊ ህዝብን መንግስትን ሰራዊትን ኤርትራ እዩ። መጎስ ነዚ ሃናጺ ጽምዶ እዚ ንኽሰፍን ዝጸዓተ ህዝብን መንግስትን ሰራዊትን ኤርትራ። ኣብ ዝሓለፈ መደብና ቀዳማይ ክፋል ናይ ኣብ ሓዲድ ምውርራስ ቃልሲ ደቂ ኣንስትዮ ኣብ ትሕቲ ዝብል ኣርእስቲ ዝተዳለወ፣ ደቂ ኣንስትዮ ቅድምን ድሕርን ናጽነት ዘካየድኦ ቃልስን ዘጥረየኦ ተመክሮን ዝገልጽ ትሕዝቶ ኣዳሊናልኩም ኔርና። ሎሚ እውን ካልኣይን ናይ መወዳእታን ክፋል ሒዝናልኩም መጺና ኣለና። ናብኡ ክብለኩም። ብድሕሪ ናጽነት፣ ሃገር ኣብ ጉዕዞ ልምዓት ኣሃዱ ኢላ ትምርሸሉ ኣብ ዝነበረት እዋን፣ ብስርዓት ወያነ ዘይተሓስበ ሃንደበታዊ ወራር ተኸፍተ። ይኹን እምበር፣ ሎሚ እውን ከም ትማሊ ሃገር ሰብ ኣለዋ ብዝብል ጭርሖ፣ እታ ትማሊ ዓባይ ሓፍታ ክትጋደል ህጻን ዝነበረት፣ ድሮ ጎቢዛ፣ ንሳ እውን ከም ሓፍታ ኣብ ጎድኒ ብጾታ ደው ብምባል፣ ነቲ ወራር ኣብ ምምካት ካላሽና ኣልዒላ ዘይትትካእ ህይወታ ወፍያ፣ ንሃገራ ክትከላኸልን ሉዓላውነታ ከተኽብርን ክኢላ እያ። ታሪኽ ውርሻ ጓል ኣንስተይቲ ኣብዚ እዩ ዝጅምር። ሳላቲ ኣርዑት ዝተሰብረ፣ ንሳ እውን ልክዕ ከምታ ዓባይ ሓፍታ ተጋዳሊት፣ ዕጥቃ ከየዝለቐት ክትቃለስን እቲ ቃልሲ ዝጠልቦ ዋጋ ክትከፍልን ኣይተጸገመትን። እዛ ናይ ሽዑ ወለዶ መንእሰይ ጓል ኣንስተይቲ፣ ንመሳርዕ ሓይልታት ምክልኻል ኤርትራ ምልኣት ብምፍጣር፣ ኪንኡ ሰጊራ፣ ንዓወት ናይቲ ቃልሲ ድርኺት ብምፍጣር፣ ኣብቲ ዝተኻየደ ሃገር ካብ ጸላእቲ ናይ ምክልኻል ቃልሲ ዝነበራ ተራ ልዑል ብምንባሩ፣ እቲ ቃልሲ ብዓወት ንኽዛዘም ኣኽኢሉ እዩ። ኣብ 94 ቀዳማይ ዙርያ ምስ ከዱ፣ ብድሕሪኡ ንሕና ሓምሻይ ዙርያ ኣብ 96 ኢና ንሳዋ ወሪድና። ማትሪክ ጌርና ንሳዋ ከድና። ኣማስያ ኢና ሽዑ ሳዋ ኣቲና። በቃ እታ መጀመርያ ትቕብል ኣቢሎምኻ ኣብሩኽ ተባሂልካ ቦታኻ ክትወሃብ ከለኻ፣ በቃ ኣበይ እየ መፅየ ኢልካ ከምዚ ምሽ ኣሎ ጋሻ በቃ ዕውን እዩ ድብለካ ኩሉ ነገር። ሓቂ ዘረባ እታ መጀመርያ ለይቲ ከባድ እያ ነይራ። ከባድ እያ ነይራ። ግን ኩላትካ መዛኑ ኢኻ፣ ኩላትካ ካብ ሓደ ኤርያ ኢኻ መፂኻ። ምሻሎ ነቲ ዝነበረ ክብደትሲ ብዕላል ብሰሓቕ ቀልጢፍካ ትቕብል ኣቢልካ ናይ ምውህሃድ ባህሪ ስለ ዘሎ ከዓ ናይ ወዲ ከተማ ነገር ከዓ ትውህህድ ኣቢልና እታ ሓንቲ ለይቲ ምስ ሓደርካ ኔክስት ደይ ምስ ኮነት ካልእ መዓልቲ እያ። ሽዑስ ከምዚ ዝነበርካዮ ቦታ ከምኡ ከምኡ እንዳበልካ ከዓ ትለማመዶ ነቲ ቦታ ማለት እዩ። መጀመርታ ዝተመደብኩሉ ኣሃዱ 161 ሃይኮታ፣ ቅድሚ ሃይኮታ ግን 14 እዮም ነይሮም። ኣነ መሰረቱ ፈለማ ራብዓይ ዙር እየ ከይደ። ዳሕራይ ከዓ ትሕቲ ዕድመ ኢለ ተመሊሰ። ሓምሻይ ዙር ከዓ ከም ብሓድሽ ከይደ። ምክንያቱ ሽዑ ሳብ ሃለፍታ እየ ነይረ። ምክንያቱ ኣቦይን ኣደይን ቅድሚ ሕጂ ማርያም ግቢ ተኣሲሮም ነይሮም እዮም። ረዲእካ? ኣቦይ ጻዕዳ እግሩ ሓንኪሱን ገለመለ፣ ሕጂ እኮ ብህይወት የለውን እንድዮም። ኣብዚ እንዳ ሰቡራል እዮም ዝሰርሑ ነይሮም። ሕጂ ተጋደልቲ ምስ ኣተዉ፣ ኣነ ጸላእቲ ከም ዘለና ገለመለ ኣይፈልጥ እየ፣ ንእስነት ቁልዕነት ነይሩ። ብድሕሪኡ በዚ ኣብ ሰምበል ገዛውትና ስለ ዝኾነ፣ እቶም ተጋደልቲ መጎጎ ገድልና ኢሎም ገዛና ይመፁ ነይሮም። ገዛና ምስ መፁ ታሪክ እተዓለሉ። ማማ ከዓ መጎጎ ለተት። ጸላእትና፣ እዞም ኣምሓሩ ጸላእትና ድዮም ደኣ ነይሮም። ሽዑስ ኣይርደአንን ነይሩ። ብቑሉ ማህፀን ኤርትራዊት ጀጋኑ ጥራይ ስለ ዘፍሪ፣ ንሳ እውን ኣብቲ ሎሚ ድሕሪ ግዜ ክተዘንትወሉ ቀሊል ዝመስል፣ ግን ከኣ ትንፋስ ዝጠልብ ዓውደ ውግእ፣ ኣንጻር እቲ ዘይመሬቱ ክግብት ዝተሃንደደ ዓርሞሽሽ ገጢማ፣ ንስለ ህዝባን መሬታን ኩሉ ካብኣ ዝድለይ ከፊላ ብጅግንነታ ሉዓላውነታ ከተውሕስ ክኢላ እያ። ኣብ ቅድሚታ ብሓደራ ዝተረከበታ ሃገር፣ ርዝነትን ክብደትን ናይቲ ዘሕለፈቶ መሪር ቃልሲ፣ ካብ ፍቕሪ ሃገርን ህዝብን ዝዓቢ መዐየሪ የብሉን። ኣይተጸበናዮን፣ ሓቂ ንምዝራብ። ድሕሪ ወርሒ ክንምለስ ኢና ንገዛና እንዳበልና፣ ሃንደበት ኣኼባ ተገይሩልና፣ ከምዝን ከምዝን ኣጋጢሙ ስለ ዘሎ፣ ንገዛ ደይኮንኩም ክትምለሱ፣ ናብዚ ቦታ ከምዚ ኢኹም ክትከዱ ምስ ተባሃልና፣ ተሰሚዕና፣ ምሽ ኣሎ? እዚኦም ኢና ኢልና፣ ሓቂ ትሓይሽ። እዚኦም ከምዚ ጠሊሞምና፣ ሕጂ ኸኣ እዚኦም ኢልና፣ ዋላ ሓደ ዝተሰማዕና ነገር የለን። ኣቲና፣ ዋላ ሓንቲ ክንብል ኢና ገለ ኢልናስ ኣየር። ኣብ ናይ ካልኣይ ወራር ከኣ፣ ናይ ዕለት 16 ዕላላ ከኣ ተዋጊአ ን14 ዘውግሕ፣ ከባቢ ሰዓት 3 ገለስ ተሃሪመ፣ ብቡምባ ናይ ኢድ ማለት እዩ። ኣብዚ ብሙሉእ ነብሰይ ሰለፈይ ገለ መለ በዓል ሓላል ዝበሃሉ ነይሮም፣ ሃፍቶም፣ ወዲ ኮኾቤ። ሽዑ ቅድሚ ንሱ ተሃሪሙ፣ ኣነ ካብ ድሕሪኡ እየ ተሃሪመ። ራሓ ሓይለ ኣለም ሽሙ ነይሩ። ተሰወጥ ከኣ ኣለም ሽማ ጓል ነይራ። በዓል ጓል ርእሶም ኣባሻውል፣ በዓል ወይን ዝበሃላስ ተሰውኣ ነይራ። ዳርጋ ሽዑ ኣነ ተሃሪመ ምስ ወፀኹስ፣ ዳርጋ ኣብ ከናሉ ኮይንካ ኢኻ ራስ ብራስ እዩ ነይሩ። ኣብታ ኣነ ሕጂ ሽዑ እተዋግእኩሉ መራሒ ሓይለይ ከመይ ዝበለ ሰብኣይ እዩ ነይሩ፣ ኣለም ሽሙ። ምስትዋዕ ስለ ዝነበረን በቃ ከምዚ ዳርጋ ራስ ብራስ ክሕዞም እየ ዝደሊ ነይረ። ኣንቲ ቆልዓ ንዓይ ክፈሊ ጠጠው ኢለ በቃ። መጀመርያ ናህና ኣሃዱ ኲናት ዝኣተወትሉ ኣብ ግንባር ጾሮና እንዲ ነይሩ። ሕጂ ሪዘርቭ ኣሃዱ ኢና ነይርና ንሕና። ኲናት ተቢሉ ትሰምዖ ኣለኻ። እቲ ድምፂ ትሰምዖ ኢኻ፣ ኩሉ ምሻሎ እንታይ ኣሎ፣ ኩሉ እቲ ምዕባለታት ትሰምዖ ኢኻ። ልክዕ ሪዘርቭ ኣሃዱ በቃ ተዳሎ ዕጠቕ ተባሂሉ ከብል ከሎ፣ ንግንባር ጾሮና ሸነኽ ጸጋም ዝነበረ ሩባ ተሰሪዕና እንዳኣተና ከለና፣ ሽዑ እቲ መጀመርያ ልክዕ ከቢድ ብረት ኣብ ጥቓና ዓሊቡ ፋሕ ኣቢልዋ ነቲ ኣሃዱ። ተሃሪመ ተሪፈ። ሽዑ ሃለዋትካ ኣይትፈልጥን ኢኻ። ምስ ተሃርምካ መጀመርያ ሃለዋተይ ተሪፈ። ግን ዝተሰማዓኒ ሽዑ ምሻሎ ክሪኦ ብዓይነይ ክሳተፎ ዝደሊ ዝነበርኩ ኲናት እንደ ተሪፈ፣ ከምዚ ኩሉ ነገር ትርፍ ዝበለኒ ኮይኑ እዩ ተሰሚዕኒ። ተወጊኤ ንሕክምና ንዓላ መፅየ ማለት እዩ። ኣብ ዓላ ኮይነ እውን ሕጂ ኩሉ ግዜ ናይ ኣሃዱኻ ጥራይ ኢኻ ትሓትት። ኣብኡ ኮንካሲ ኣስመራ ትቐርብ ብዘይ ቀልዓለም። ደሃይ ስድራኻ ክትሓትት፣ ደሃይ ዝገደፍካዮ ህይወት ክትሓትት ይቐርበካ ነይሩ። ግን የለን፣ ከምኡ ኣይኮነን በቃ። ናይ መን ትሓትት? ናይታ ዝገደፍካዮ ኣሃዱ። ሽዑ ኣትዮም መን ተሰዊኡ፣ መን ተሪፉ፣ እንታይ ኮይነ ኣሃዱና ኢልካስ ንዝመፀ ብድሕሪኻስ እቲ መውጋእቲ ይቕፅል ስለ ዝኾነ እንታይ ኮይኑ? ክስቶኸ፣ ክስቶኸ፣ እሱ ጥራይ ኢኻ። እንታይ ትደሊ ንስኻ? ሓዊኻ ወፂኻስ ነቲ ኩነታት ክትምለሶን ከተርክቦን ኢኻ ትደሊ። ምኽንያቱ ሕነ ኢኻ እውን ክትፈዲ ትደሊ ኢኻ። ከምኡ እዩ ነይሩ። ከምዚ ክብል ልክዕ ሓውየ ምስ ተመለስኩን እቲ ኩነታት ኣይሃድእን እዩ። ኩሉ ግዜ ማለት እተን ዓበይቲ ወራራት ኢና፣ ቀዳመይ ወራር፣ ካልኣይ ወራር፣ ሳልሳይ ወራር ንብሎ ብዓበይቲ ክስታያት እምበረ፣ ምኽንያቱ ኩሉ ግዜ ኣብ ድፋዕ፣ ኣብ ግንባር እንድሕር ኣለኻ፣ ሓንሳእ እንድሕር ተቢላ ዕረፍቲ የለን። ኩሉ ግዜ ካብ ድምፂ ጠያይት፣ ካብ ድምፂ መዳፍዕሲ ኣይዓርፍን እዩ። ሓውየ ምስ ተመለስኩ ግን ኣርኪበሉ። ከይደ ካብ ሰለስተ ኣርባዕተ መንኪና ኣውሪዶምኒ። ምሳይ ኮርስ ዝወስዳ ነይረን በዓል ትርሓስ ጓል ባፅዕ፣ ጓል ባሮንቲ ኸኣ ነይራ ብርኽቲ ሽማ ምሳይ ክስቀላ። ክትልክማኒ ኢኽን ውረዳ በዚ ገይረ ከንጠልጥለክን እየ። ምኽንያቱ ኣሃዱና ኣይኮነን። ከውርዱና ብሉ ኣለዉ። መበል ሰለስተይቲ ማኪና ተሰቒለ ሳልሳይ ወራር ከኣ ከይደ። ወራር ምስ ተወደአ ወረቐት ጽሒፎም እቶም ኣሃዱ ናብ ኣሃደይ ተመሊሰ። ኣሃደይ ምስ ተመለስኩ ሓሪቖም፣ ናይ ብሓቂ ሓሪቖም። ኣረ ትሕርቕ ግኒሕ ስለ ዘሎ ኣብቲ ባይጻይነት፣ ኣብቲ ናይ ውግእ ዝተሰወ ወይ ዝተሃረመ ወይ ዝተቆረጸ ከም ዝበልኦ እሱ እዩ ዝረኣየካ። ንምንታይ ተቢዕስ ምዘይ ኣሃዱ ክተዋጊእኺ ኢሎምኒ። እዋ። ስጋዕ ናብኡ ደርክበኩም፣ ዳ ከመይ ገይረ ከርክበኩም? ንእግሪ መንገዲ መንኪና ረኺበ ኣነ ብኣፊምቦል ተጻዒኖም ይኸዱ ነይሮም ሰራዊት ተሰቒለ ከይደ። እንተተሰወእኽሲ ከም ጤል ተሰዊእኺ ማለት ኢኺ። እንታይ ኣድራሻ ክፈልጡ? ዘውዓለ ውዕለኒ። እወ፣ ኣለዋ፣ ኣለዋ። ካብ ዙርና እንድሕር ኮይነን፣ ካብ ዙርና ኣለዋ። በዓል ኣልማዝ ጓል ሃፍቲት፣ በዓል ሮማ መልኣከ፣ በዓል ሩታ ሳዕዳ፣ ብድሕሬና ዝመጻ ኸኣ ሻውዓይ ዙርያ በዓል ኣይዳ፣ ሳባ ከተማ፣ በዓል ጓል ጎጀላ ኸኣ ሳልሳይ ዙርያ ክተት ኮይኑ ዝመጹ ምሳና እውን ካብተን ዙራት ኣለዋ። ንገለ ክጠቕሰን ከየብለን ሽመን እውን ክርስዐን ስለ ዝኽእል፣ ዋላ ናይ 90 ኮይነን ዝመጻና ደይርስዓ ምሳይ ኣብ መስርዐይ ነይራ ቅድስቲ ትበሃል ናይ 90፣ ብኹሉ ነገራታስ ምሽ እብለካ ኣለኹ። ገለ ጽልዋ ዶ ጌራ ህለይ ትኸውን እውን እብል እየ ኣነ ኣብቲ ታሽሙኣ ናይ 90 እያ። ልክዕ ኩሉ ኣቃውማኣ ኣካይዳኣ ወዲ ዋጋ የብሉን ኣብ ቅድሚኣ። ከምዚኢታት ነይረናና እየን በቃ ደይትርስዐን። በዓል ሚለ ተኸስተ ነብሳ ምሓራ ኣብ ልዕለት 10 ወርሒ 10 ተሰዊኣ ዋላ ሚለ ተኸስተ ከማን በዓል የሩሳሌም እንዳሓደ ዝነበራ ከምኡ ተሰዊኤን በዓል ጓል ራእሲ ብዙሓት እየን። ማለት ንገሊኤን ክዝክረን ይኽእል፣ ንኸሊኤን ምስ ግዜ ምንዋሕ ክርስዐን ይኽእል። ብዙሓት ነይረን እየን። ብፍሉይ ዝዝክሮም ብዙሓት እኒኦም፣ ግን ብፍላይ ከዓ ንሳባ ትበሃል ዝዝክር መሓዛያ። መሓዛያ ኦፕሬተር እያ። ማራ ስነ ስርዓተኛ እያ። ሳባ እያ ሽማ። ሓደ ነይሩ ገረ ዝበሃል ትዕግስቲ ኢሉ እዩ ዝፅዋዓ። ማራስ ትዕግስተኛ ስለ ዝነበረት። ኣጋጣሚ ቀዳማይ ካልኣይ ወራር ሓሊፉ ሳልሳይ ወራር ኣነ ድሕሪ 2000 ንሳዋ እየ ከይደ ኮርስ ክወስድ። ሳዋ ኮርስ ወሲደ ኣስመራ ተመዲበ። ኣብዚ እንዳለኹ ዕረፍቲ መፅያ። ሳልሳይ ወራር ሽዑ ተጀሚሩ። ተራኺብና ብሓንሳብ ኣምሲና ሻሂ ሰቲና ተሳኢልና ገለ ወራር ስለ ዝተጀመረ ፅባሕ ክብገስ እየ ኢላት። ፅባሕ ፅባሕ እወ ኣሃዱና ባሮንቲ በፂሖም ኣለዉ ቦታ ክቕይሩ እዮም ኢላት። ሸዓ ከይዳ ባሮንቲ ርኪባቶም ቦታ በዚ በዓል ዓይጋ ምስ ከዱ ግን በዚኣ ቻው ኢልና 24 ጉንበት ትዝክሮ እንድሕር ኮይንኩም ኣፋኒናዮም ሸዓ እያ ተሰዊኣ። ኣብ 2016 ኣብ ጸጋማይ ክንፊ ጾሮና ንዝተኻየደ ኲናትን ውጽኢቱን ዝምልከት ብተኸታታሊ ኣብ ኣርባዕተ ክፋላት ኣቕሪብናልኩም ኔርና። ኣብ ናይ ሎሚ መደብና ድማ ሓምሻይን ናይ መወዳእታን ክፋል ኣዳሊናልኩም ኣለና። ሰናይ ምክትታል። ኣብ ዝሓለፈ ክፋል ናይ ውዕሎ ጸጋማይ ክንፊ ጾሮና፣ ክፍለ ሰራዊት 39 ካልኣይ ብርጌድ ካብ ድሕሪ መስመር ኣትሒዛ ንኣስታት 3 ሰዓታት ብምጉዓዝ ኣብ ቦታ ፍጻሜ ብምርካብ፣ ነተን ኣብ ከበባ ጸላኢ ዝነበራ ሰለስተ ሓይልታት ናይ ቦጦሎኒ 2 ቀዳማይ ብርጌድ፣ ክልተ ሓይሊ ናይ ካልኣይ ቦጦሎኒ ሳልሳይ ብርጌድ ንምግልጋል ኣብ ልዕሊ ሰራዊት ወያነ መጥቃዕቲ ከም ዝኸፈተትን ከም ዝተዓወተትሉን፣ ከም ካልኣይ እውን ሰራዊት ወያነ ንዓቕምታት ሓይልታት ምክልኻል ኤርትራ ንምፍታሽ ዕላማ ጌራ ከም ዝመጸት እውን ተኸታቲልና ኔርና። ሎሚ ድማ መቐጸልትኡ ናብ ሓምሻይ ክፋል ነስግረኩም። ንገሊኦም ከ እንታይ ኢሎሞ? ሽቕለት ኣሎ፣ ንኽሽቅሉ ኢኹም ትኸዱ ዘለኹም ኢሎም ከም ዘታለልዎም እቲኦም ብጾት ዝሓተትዎም፣ ከም ዘረባ ዝነግርዎም ነበሩ። እንታይ እሞ ዋላ ካብቲኦም ሽዑ ረኺብናዮም ዝነበሩ ኣዋልድ ዝኾኑ ወዳት ምሩኻት ሒዝናዮም ዝነበርና፣ ሻዕብያ እንተ ደኣ ማሪኾምኹም ክቐትልኹም እዮም፣ ከምዚ ክገብሩኹም እዮም እዮም ዝብሉና ነይሮም። ሕጂ ግን ሻዕብያ ከምኡ ዘይኮንኩም ንሳቶም እዮም ቀተልትና። ንሕና ንስኻትኩምሲ ዋላ ሓንቲ ሰብኣዊ መሰል ትሕልዉ ሰባት እዩ፣ ክብርና ከማን ሓሊኹምልና፣ ትሕኩሙና ባዕልኹም ክንቀትለኩም ኢልና መጺናስ እንደገና ምሳኹም ተዋጊእና ክንስናሲ ባዕልኹም ትሕኩሙና፣ ባዕልኹም ክዳንናን ገሌናን ትቕይሩና ትብል ነይራ ሓንቲ ጓል። ሕጂ ኣምሓርኛ እዩ ግን ከምኡ እዩ ነይሩ እቲ ናታ ክስታይ። ሕጂ ማዕረ ክንደይ ግን ኣነ እንታይ እየ ዝብል፣ ፈሺሎም እምበሪ ዓወት ረኺቦም ኣይብልን እየ። ምኽንያቱ እቶም ኣባላቶም እዮም ባዕሎም ዝገልጽዎም ነይሮም ማለት እዩ። ሻዕብያ እዚ መሬታ እያ ትሕሉ ዘላ ወይ ዶባ እያ ትከላኸል ዘላ እምበሪ መሬቶም ከም ዘይትደሊ፣ ህዝቢ ክትዘምት ከም ዘይትደልስ ባዕሎም ዝዛረቡሉ ነይሮም እዮም ማለት እዩ። ምረሸንኩምና እምበር እንታይ ኢልኩም ተሓኪምኩምና ትብል ነይራ እታ ጓል። ሕጂ ዓዕ ክትብል ሓዲራ ምሳና ኣብኡ። ሕጂ ኣነ ፍናን ረኺቦም ኣይብልን እየ። ዝያዳ ከም ተሳዕሩ ሽዑን ሽዑን እዩ ተራእይዎም ስዕረቶም እየ ዝብል ኣነ ብናተይ ኣረዳድኣ። ትክክል አልተናገረኝም። በቃ ስልጠና ነው የሚለው ገባን። ከዛ በኋላ እኔ ከዚህ በፊት ክንብገስ ከለና ብትኽክል ኣይተነግረናን። ኣነ ብወገነይ ውግእ ዝበሃል ኣይፈልጥን እየ። ታዕሊም ስለ ዘሎ ማይ ምልኡ ምስ በሉና ብራሾናን ጃሎንናን መሊእና። ድሕሪ እዚ ተጓዒዝና ናብ ውግእ ኣቲና። ጃሎን ሞልተናል። ከዛ በኋላ ስንገባ ማታ 1 ሰዓት ነው ተጓዘን መጣን ማለት ነው። ከዛ ከመጣን በኋላ 11 ሰዓት ውጊያ ጀመረው ማለት ነው። የውጊያ አጀማመር ማለት ነው። እኔ የዚህ ውጊያ አጀማመር እኔ የሚያውቀው ነገር የለም። ከመጀመሪያ ብዛዕባ ኣጀማምራ ናይቲ ውግእ ዝፈልጦ የብለይን። ንሕና ኣብ ታዕሊም ኢና ነይርና። ናብ ታዕሊም ሒዞምና ምስ ከዱ ንኽልተ መዓልቲ ተዓሊምና ናብ መዓስከርና ተመሊስና። ምስ ተመለስና ምድላው ይግበር ነይሩ። ንዓና እውን ማይ ምልኡ፣ ጥይት ምልኡ፣ ኩሉ ነገር ድልው ግበርዎ ኢሎምና። ካብ ስልጠና ካብ ንምለስ ናይ ኣርባዕተ መዓልቲ ዝኸውን ዕረፍቲ ጌርና። ቀዳም ሰዓት 7:30 ናይ ምሸት ኣቢሉ ጉዕዞና ጀሚርና። ንዓና ወላ ሓንቲ ዝተነግረና ነገር ኣይነበረን። ቅዳሜ ዕለት ወደ ማታ 1 ሰዓት ተኩል ጉዞ ጀመርን። እንግዲህ ለእኛ የተነገረነው ነገር ምንም ነገር የለም። የውጊያ ዓላማ እንደ ድንገት ነው። እቲ ውግእ ንዓይ ሃንደበት እዩ። ምኽንያቱ እኹል ምድላው ኣይተገብረን። ንሕና መዓስከርና ብምሉኡ ስለ ዝፈረሰ ኣብ ሆያ ከም ብሓድሽ ኣባይቲ ንሃንጽ ነይርና። ካምፑ እንዳለ ፈርሶ እየተገነባ ነው። እንደ አዲስ ማለት ነው። እንዳለ ፈርሶ እንደ አዲስ እየተገነባ ነው። የት አካባቢ? ሆያ። ሆያ፣ እኛ ያለንበት ሆያ ነው የሚባለው። ሆያ፣ ኦኬ። ከገረሰና ከከተማው ትንሽ ወደ ላይ። ሓፈሻዊ ረብሓ እዩ። ረብሓ ናይቶም ኣብቲ ስልጣን ኣብቲ ዝነበሩ ነቲ ህዝቢ ኣብ ዘይተደለየ ዓዘቕቲ ንምእታው ንህዝቢ ትግራይ እዩ እምበር ካልእ ስታይ ዘለዎ ኣይኮነን። ብኸምኡ መሰረት ከዓ ንህዝቢ ኤርትራ እቲ ቅሳነት ምኽላእ ካብቲ ትብገሶ ዘላ ምዕባለን ካልእን ካልእን ንምዕንቃፍ ኮይኑ ይስምዓና እዩ። ወያነ በቶም የለውን ኢላ ዝነዓቐቶም ምዑታት ሓይልታት ምክልኻል ኤርትራ ዕላማኣ ከይሃረመት ባዕላ ኣብ ዝፈሓረቶ ጉድጓድ ተቐቢራ። ንሕና ኣብዚኣ ዘለዉ ሰራዊት ናይ ኤርትራ ዘይረብሑ እዮም። ካብ 27፣ 28 ዘይበዝሑ እዮም። ተታኺስኩም ዘይኮነስ ብኢዶም ሒዝኩም ከተምጽእዎም ኢኹም። ከምዚ ዓይነት ኩነታት ከጋጥመና ኣይሓሰብናን ኢሎም እዮም ገሊጾምልና። ስለዚ ነዚ እቲ ስነ ኣእምሮ ናይ ሰራዊቶም ንምድንጋር፣ ንጥፍኣት ኢሎም ዝሓሰብዎ ኣተሓሳስባ እዮም። መጨረሻ እውን ናይ ቀደሞም ጠፊኦም እዮም ሰራዊቶም ዋላ ኣተሓሳስብኦም። እንታይ እዩ? ኣነ ዕላማታት ናይ ጸላኢ የብሉ ኣሎ ኢልካ ትዛረበሉ ነገር ኣይኮነን እንድዩ። ሕጂ ሓደ ነታ ምትኽኻል ናይ ድፋዕ ዝወሰዳ ድፋዓቱ ከተኻኽልን ከሕጽርን ከጽብብን ዝወሰዳ ስጉምቲ እያ። እዚኣ ዋላ ሓንቲ ነገር ክገብር ኣይከኣለን፣ ዕላምኡ ይወቕዐን። እቲ ካልኣይ እንታይ እዩ? ዋላ ኣብቶም ምሩኻት ክትዛረበሉ ከለኻ፣ ክትሓትት ከለኻ እውን እቲ ሓደ ሬጂመንቲ ካብ መን ኢኻ ትብሎ መጺኡ ብንገርገራ ዝኣተወ ዕላማ መጥቃዕቱ ተሓቢርዎ እዩ፣ ይፈልጥ እዩ። እቶም ክልተ ሬጂሜንታት ግን ዕላማኦም ኣይፈልጡን እዮም። ኣብ ስልቲ ልምምድ ኣብ ታዕሊም ስለ ዝጸንሑ ተኹሲ ዝተሓወሶ ልምምድ ናይ መዛዘሚ ኣለና ኢሎም እዮም ኣምጺኦሞ። ማለያ ዘይብሉ ቆልዓ እዩ። ማለያ ዘይብለን ደቂ ኣንስትዮ እየን ነይረን። ሕጂ ጸላኢ ዕላምኡ ክወቅዕ ዘይኮነስ ጥቓ ዕላምኡ እውን ኣይቀረበን። ክሳድኡ ተሸኪሙ ጥራሕ እዩ ከይዱ። ዋላ እቶም ዝበልናዮም ሰለስተ ዕላማታት ኢልና፣ ክህልዎ ክእል እዩ። ከም ቀዳማይ ዝዓበየ ዕላማ፣ ከም ካልኣይን ሳልሳይን ኢለ ክዛረበሎም ዝጸናሕኩ፣ ኣብ ኩሎም ተመጺና፣ ሓደ እቲ ቀዳማይ ናይ ምትኽኻል ድፋዓቱ ዝሓሰቦ ጸላኢ ዝኾነ ይኹን ነገር ስጉምቲ ክወስድ ኣይከኣለን። እቲ ዕላምኡ ክወቅዕ ኣይከኣለን። እቲ ካልኣይ ዓቕምና ክፍትን ኢሉ ኣሎ ዶ የለን፣ ስጋብ ክንደይ እዩ ዓቕምና ክርኢ እንተደልዩ ከዓ ዓቕምና ርእይዎ። ዛስዋይ እውን ንሕና እውን ንጸላኢ ፈሊጥናዮ። ምኽንያቱ ቅድሚኡ ጸላኢ እንታይ ይመስል፣ ስጋብ ክንደይ ዓቕሚ ኣለዎ፣ ናይ ምውጋእ ብቕዓቱ ውግእ ናይ እዛ ዕለት እዚኣ ናይ ዕለት 12 ወርሒ 6 ውግእ ግን ጸላኢ ዓቕሚ ከም ዘይብሉን ናይ ምግባር ተኽእሎ ከም ዘይብሉን ኣጸቢቕና ክንፈልጥ ክኢልና ኢና፣ ንዓና እውን ንባዕሉ። ስለዚ እዚ ምውፋር ናይ ጸላኢ እዚ ዕላማ ጸላኢ ክወቅዕ ዘይኮነስ ንሕና ኢና ዝያዳ ብዛዕባ ጸላኢ እውን ኣፍልጦና ክዓቢ ከም ዘለዎ ገይሩ እዚ መጥቃዕቲ እዚ። ኣጋጣሚ ድሕሪ እቲ ኩነታት፣ ህዝቢ ቆልዓ ከይድዋ ሓንቲ ሰበይቲ ከይዳ ኣብ ትግራይስ እንታይ ኢሎማ? ምንጹጽላይ እምበር ሰብ ክንቀሳቐስ ኣይረኣናን። ምናልባት ምንጹጽላይ ናይ ኤርትራ ይትኩሱ ከይኮኑ ብረት ኢሎማ። ምኽንያቱ ንሕና ንጸላኢ ዓቕምታትና ክንሪኦ ኣይደለናን። እዚ ኩሉ ግዜ ዝበሓርካዮ ጉድጓድ ንዓኻ እንድዩ ከም ዝበሃል፣ ሕጂ ወያነ ኩሉ ግዜ በቲ ዝከኣሎም ከዕገርግሩን ከሸብሩን፣ ድቃስ ንኸይረክብ ሰብ ተባሂሉ ዝተፈላለየ ሸርሕታት እዮም ክሰርሑ ጸኒሖም። እዚ ካብ መጨረሻ ለካሚኦም ከም ዝኸውን ኣቐዲምና እውን ንርድኦ ነርና ኢና። ስለዚ ምስዚ ሕጂ ዘለናዮ ኩነታት ክትሪኦ ከለኻ፣ ኩሉ ግዜ ባዕሎም ዝፈሓርዎ ጉድጓድ እዮም ኣትዮም ኢና ክንብል ንኽእል። ምክንያቱ እዚ ህዝቢ እዚ ኣብ መዋእል ኣብ ሽቑረራን ኣብ ኲናትን ኮይኑ ክነብር ድሌቶም ነይሩ እዩ። ሰላም ንኸይንረክብ እውን ጻዕርታት ይገብሩ ነይረ እዮም። እዚ ግን ንዕኦም ኣብ መጨረሻ መቐበሪኦም ኮይኑ ተሪፉ። ህዝቢ ኤርትራ ጽኑዕ እዩ። ብዙሕ መስገደላት የሕሊፉ፣ ብዙሕ ቃልሲ የሕሊፉ። ስለዚ ነዚኦም ከኣ ናይ መጨረሻ ናይ ሓዋሩን ክጠፍኡ ስለ ዝነበሮም፣ ምክንያቱ ከምዚ ኢልካ ምስዚኦም ክንበር ስለ ዘይከኣል፣ እቲ ዝተወሰደ ስጉምቲ ብልዕሎም ኣብዚ እዋን እዚ፣ ባዕሎም ዘምጽእዎ ሰበብ፣ ባዕሎም ዘናኸስዎ ሓዊ እዩ። ኣብ መጨረሻ እቲ ሓዊ ከኣ ንዖም በሊዕዎም ተሪፉ ማለት እዩ። እዚ ናይ 2016 ውዕሎ ጾሮና እምበኣር፣ ንወያነን ለኣኽታን ዘመሓላልፎ መልእኽቲ ብሓጺር እዚ ኢልካ ዝግለጽ ኣይኮነን። ወያነ ነዚ ሓሲባቶ ዝነበረት ተልእኾ ወይ ዕላማ ተዓዊታህላ ነይራ ተትኸውን ሽዑ፣ እቲ መደብ ናይ መጥቃዕታ ናይ ምቕጻል እኳ ምኸደቶ፣ ምወሰደቶ። ይኹን ደኣ እምበር ወያነ ኣብዚ ተቖሪጻ እያ። ኣብዛ እዋን እዚኣ ነዚ ከምዚ ዓይነት ስራሕ ክትዕወተሉ ካብ ዘይከኣለት ካልእ ስራሕ ከም ዘይትዕወት ፈሊጣ እያ። ስለዚ ነቲ ናይ ምግባር ናይ ሰራዊት ወያነ ኣብ ልዕሊ ሓይልታት ምክልኻል ኤርትራ ከዋጽኦ ከም ዘይክእል ወይ ዓቕሙ ከም ዘይኮነ ኣራጊጻ እያ። በዚ ኸኣ እቲ ክትገብሮ ሓሲባቶ ዝነበረት ናይ ዝቕጽል መደባ ወንዚፋታ እያ ማለት እዩ። ብኣንጻሩ ክብርታት ናይ ሓይልታት ምክልኻል ኤርትራ ኸኣ ተደሪዑ ዝያዳ ክገብር ከም ዝኽእል፣ ክሰርሕ ከም ዝኽእል፣ ክድፈር ከም ዘይክእል እኹል ዝኾነ ዓቕሚ ከም ዘለዎ መግለጺ ናይ ሙሉእ ሓይልታት ምክልኻል ኤርትራ እዚኣ ስራሕ እዚኣ ኸኣ ነቲ ሰራዊት ናይ ምክልኻል ኤርትራ ዓቢ ፍናንን ሞራልን ብዓቢኡ ኸኣ ናይ ምግባር ተኽእሎ ጽልዋ ኣብ ጸላእቱ የሕዲራ እያ። ረሳዕዋሕ ቤት ሓየት ግቡሽ ምዶል ትትአቴ ኢኮንኪ ደተዐፌቱ መተምታን ጭፍሩ ይፈቴ። በዲርማ እምቤላ አዜማ እምብላ። ንሕና እንታይ ኢና ንገብር ነርና? ናብ መሬትና መፅያ እንድያ ዝኸብሉ ከምኡ ትገብሮ ነይራ። ስለዚ እንተ ደኣ ዝወረካ ሃልዩ ኮይኑ፣ ኣብ መሬትካ ዝመጻካ ሃልዩ ኮይኑ፣ ንስኻ ኸኣ ግድነት ኢኻ ነዚ ዕላማ እዚ ሒዙ ዝመጻካ ከተጥፍኦ ወይ ከኣ ከተጉድሎ ግድነት እዩ ማለት እዩ። ተተኻኢሉ፣ ብመሰረቱ እውን ክትሕቆ ክትክእል ኣለካ፣ ስርዓት ክትቅይሮ ክትክእል ኣለካ። ምኽንያቱ ድቃስ እዩ ዝኸልኣካ ዘሎ፣ ኣብ ውሽጢ ሃገርካ እንዳመጸ እውን ኣብ ዝተፈላለየ ድቃስ እዩ ዝኸልኣካ ዘሎ። ስለዚ ነዚ ድቃስ ዝኸልኣካ ዘሎ ነዚ ከተጥፍኦ፣ ህዝቢ ኤርትራ ክቐስን እንተ ደኣ ኮይኑ፣ ነዚ ዕላማ እዚ ሒዙ ዝብገስ ዘሎ ከተጥፍኦን ክትቅይሮን ክትክእል ኣለካ። ስነ ሓሳብ እዚ ከተጥፍኦ ክትክእል ኣለካ። ዝሓለፈ ኹን፣ ሕጂ ኹን፣ ዝመጽእ ኹን፣ ንሳ ትግዕር፣ ትዛረብ፣ ተብል እምበር፣ ኣብ ልዕሊ ሰራዊት ኤርትራ ዋላ ሓንቲ ስድሪ ትኹን ሓንቲ ክትገብር ከም ዘይትኽእል ትፈልጥ እያ። ንሳ ዕላማኣ ንዓለም ኣዳናጊራ ከመይ ጌራ ትነብርን ከመይ ጌራ ተን እኽሊ ትምሰልድን ትእክብን እንተዘይኮይኑ፣ ብዛዕባ ህዝባን ሰራዊታን ዘገድስ ኣይኮነን። ሰራዊታን ህዝባን ግን ንህዝቢ ኤርትራን ንሰራዊት ኤርትራን ከም ዘይምክቶ እፈልጥ እዩ። ታሪኽን ቅያታትን ህዝቢ ኤርትራ ካብ ወለዶ ናብ ወለዶ እናተወራረሰ እዩ ዝኸይድ። እቶም ትማሊ ኣብ ማህጸን ዝነበሩ፣ ሎሚ ኣብ ጎኒ ጀጋኑ ኣሕዋቶምን ወለዶምን ደው ኢሎም፣ ኣብ ኲናት ክሳተፉን ክቕልሱን፣ ነዛ ሃገር ደጋጊሞም ብግብሪ ኣለናልኪ ክብልዋን ቅያ ኣያታቶም ክደግሙን ኢኻ ትርኢ። ኣዝዩ ከቢድ ተመክሮ ዘይብሎም እዮም። በዓል ዝብለካ ዘለኹ ቆልዓ 19 ተመክሮ ኣይነበሮምን፣ ኣይረኣይዎን። ልዕሊ እቲ ነባር፣ ልዕሊ እቲ እንታይ ሽሙ ኮይኖም ግን ኣብቲ ኲናት ዳርጋ ቀሊሶሞ እውን እንተልካያ ምግናን ኣይኮነን። ናህና ሰራዊት ከኣ እዚ ግበር፣ እዚ ግበር ዘድልዮ ክስታይ ኣይኮነን። ምኽንያቱ ከምዚ ኣብ መጀመርታ ዝገለጽኩልካ እዝን ቁጽጽርን እዩ ዝበሃል ኣባና ዘይምእኩል እዩ። ዘይምእኩል እንተ ኮይኑ ከኣ ኩሉ ግዜ ከኣ ንታሕታይ ሓላፊ ይኹን ንታራ ናጽነት ዝህብ ኣብ ኲናት። ናጽነት እንድሕር ዝህበካ ኮይኑ ከኣ እንታይ ገደሰኒ ካብዚኣ ዝኸይድ ኢልካ ኮፍ ኣይትብልን ኢኻ። ካብዛ ቦታ እዚኣ እቲኣ ትሕሸኒ ዝብል እንድሕር ኮይኑ ዝኾነ ናቱ ውሳነ ወሲዱ ኣብታ ትጥዕሞ ክሳይ ክኸውን ይኽእል እዩ። ስለዚ ኣብ ልዕሊ ጸላኢ ናህና ብልጫ እዚ ነይሩ እምበር ከምቲ ጸላኢ ሃንደበትነት ዝተጠቕሞ ነቲ ርባ ዓጊትዎ ጸኒሑና እንተዝኸውን እውን ቁሩብ ኣብ ርእሴና ናይ ሓደጋታት ምልክት ክሳይ ምኾነ። ኣነ ከም እንታይ ሽሙ ኣብቲ ግዜ እቲ ክርእዮ ከለኹ ወያነ ምናልባት ንዓና ንኽግምግም ሓሳብ ነይርዎ። ህዝቢ ኤርትራ ግን እቲ ውሑድ ቁጽሪ እንዳተራብሐ ዕጽፊ ናቶም ኮይኑ ከም ዝዋጋእ ኣርእይዎም እዩ። እሶም ምናልባት ደታለሎም ነገር ብብዝሒ እንታይ ሽሙ ደብል ገምጋም ነይርዎም ክኸውን ይኽእል እዩ። ሓደ ክንዲ 10 ኮይኑ ከም ዝዋጋእ፣ ሓደ ናይ 10 ቦታ ሸፊኑ ከም ዝዋጋእ፣ ሰራዊት ኤርትራ ብዝኾነ ይኹን መለክዒ ስጋብታ ህይወቱ ክኸፍል ድሉው ከም ምዃኑ እንድሕሪ ኣሚኖም፣ ስለዚ ንዓና ከነመሓላልፎ ንኽእል መልእኽቲ ብጸላኢ ይውሓድ ይብዛሕ ቁጽርና እንዳተራብሐ ከም ንኸይድ ጥራሕ እያ ንኽሳይ ክኾነ ትኽእል ወያነ። ዋ፣ እዛ እሞ ጭርሖና እኒ ህዝቢ ኤርትራ ከም ዘይሰዓር፣ ሰራዊትና ከም ዘይደሃል፣ ዝመጸ ይምጻእ። ነታ ሽዓ ዝነበረት ሳይ ክሕዙ ዋላ እንተኸኣሉ፣ ንዓና ብምንም ተኣምር መጺኦም ኣብ ውሽጢ ዓድና ኣትዮም፣ ውሽጢ ህዝብና ኣትዮም ዘምጽዎ ዋላ ሓንቲ የለን። ንግዚኡ ክመስሎም ይኽእል እዩ፣ በታ ዝረኸብዋ ዝኾነ ነገር ክጥቀሙ ይኽእሉ እዮም። ደሓር ግን ዝኣተወ እንተኣተወ ጸላኢ መውጽኢ ዝበሃል የለን። ዝምለስ ጸላኢ የለን። ናብ ኤርትራ ገጹ ዝነቐለ ጸላኢ ሲ ኣይምለስን ኣብ ቦትኡ። ብልክዕ ንሰሜን ገጹ እንድሕር ናብ ኤርትራ ወፊሩ ዝኾነ ኢትዮጵያዊ ኸኣ ናይ ሓዘን ካባ እዩ ዝመልስ። ምኽንያቱ ኣይምለሶን እዩ። ዝፈጸመ እንተፈጸ ኣይምለሶን እዩ። ከም ዘይምለሶ ፈሊጡ ሕጂ እዚ ናብዚ ክገሽ ከሎ ኩሉ ሻዕ ስድርኡ ኣይጽበዮን እዮም ክመጽእ። ስለዚ ዓወትና ፈልጥዎ እዮም ወይ ከዓ እቲ ጽንዓትና ስለ ዝፈልጥዎ እዮም። ንስለ ናጽነትን ልኡላውነትን ዝተኻየደ ከቢድን መሪርን ቃልሲ፣ ሓገዝን ተወፋይነትን ህዝቢ ኤርትራ ተዘይሕወሶ ነይሩ፣ ከንቱ ኮይኑ ምተረፈ። ህዝቢ ኤርትራ ኣብ ልዕሊ ሰራዊቱ ዘርኣዮ ምትሕብባር፣ ምትሕግጋዝ፣ ርህራሄን ሓልዮትን፣ ሃገርና ኤርትራ ነዚ ዘላቶ ናይ ሰላም መድረኽ ንኽትጭብጥ ዓቢ ተራ ተጻዊቱ እዩ። ነዚ ክንገብር ግን ከይቆረጽና ኢና ተበጊስና። ኣብ በዓል ጫና ድጉ ዝተቐበለ ህዝቢ ኤርትራ ዝተቐበለና ንኹሉ ሰብ እዩ ዕንጊልዎ። ምስናይ እናተሃረመ እቲ ሰብ፣ መንደቑ እናተሃረመ፣ ህዝቢ እናተሃረመ። ኣማን ብኣማን እቲ ህዝቢ የዕንግለና ይኽወል፣ ሓንቲ ብዚኣ ተሃረም ጸኒሓ፣ ሓንቲ ብዚኣ ወዲቓ ተኣለዩ እንዳበላ፣ ልክዕ ኣብቲ ናይ ምዕንጋል ተኽእሎና ተዓንጊልና፣ ነቲ ዝወዓለ ውዕሎ ኸኣ ኣይበላዕና ሰተራ፣ ብእን ተዓንጊልና ውዒልና፣ ሳላ ህዝብና ኢና ተዓዊትና ኸኣ ነቲ ሽቶ፣ ነቲ ወይ ከኣ ንውዕሎ ዝነበረ መኪትናዮ። ኣጋጣሚ ኣነን ተኣዛዚ በጠሎን እቲ ስታፍ ምልክትኒ ኣብቲኣ መኣዘዚት ቦታ በራኽ ስለ ዝነበረት፣ ናብኣ ደይብናስ ንከታተል ኣለና ኩሉ እቲ ስራሕ። ኣብኡ እንዳተኸታተልና ሰዓት 11 ገለ በጺሑ። ኣብኡ ሕጂ ወዲ ሓጎስ፣ ኣብርሃም፣ ኣማኑኤል ገለ ኢልና ንጸዋዋዕ ነይርና። ወዲ ሓጎስ ብየማንና ዘላ ኩነታት ድምጺ ኣጥፊኣ ኣላ። እንታይ ኮይና ኣላ እቲኣ ብረት ተቐልቀላ ገለ ክብል ሰሚዓ። ካብ ዝገርመኩም መንደቕ ናይቲ ገዛ ኣፍሪሳ፣ መንደቕ ናይቲ ኣእማን ሰስሒባ፣ ስኳዴላ ከም ዘሕልፍ ገይራቶ ነቲ ገዛ። ብኡ ርግኦ መመሊኣ ሂባትና። ስማ ለምለም ዮሃንስ እያ ትበሃል እቲኣ ሰበይቲ። ሓሳሕሶ ታሕታይ እዩ። ካብዚ ዝዓቢ ተራ የለን። ኣብ ዓውዲ ኲናት ከለኻ ክሓንኾካ መጽእ። ሓበሬታ ክበካ መጽእ። ተራ ህዝቢ ደኣ ዝለዓለ። ኩሉ ግዜ ኸኣ፣ ምስጢር ዓወት እኳ ደገፍ ናይ ህዝቢ እዩ። ኣብዚ ብገምጋም 1 ን10 ዝነበረሉ ግጥም፣ ሓይልታት ምክልኻል ኤርትራ ንኣስታት 13 ሰዓታት ብዘይ መግብን ማይን ጸኒዑ ዝተጓናጸፎ ዓወት፣ ዝነበሮ ተጻዋርነትን መኸተን፣ ዘርኣዮ ርግኣትን ተበላሓትነትን፣ ዝተንጸባረቐ ፍሉይ ቅያታት፣ መሬቱን ህዝቡን ከይድፈር ዝኸፈሎ መስዋእትን መውጋእትን፣ ታሪኽ እናተደብተረ ክኸይድ ዘኽኣለ ፍጻሜ እዩ። ሓደ መራሕ ሓይሊ ወዲ ካሕሳይ ዝብልዎ ሓምሻይ ርእሱ ሒዝዋ ጠዋሊ ነዛ ኩጀት፣ እታ ኩጀት ከም ዝበለት ከም ዘጋዓት ዓይነት እንዳጉየ ይኸይድ። ካብኡ ነዛ ኩጀት በዓል ወዲ ባጣይ ናይ ዶሽካ እዮም ነይሮም። ብየማና ከኣኒ ናይ ሳልሰይቲ ቦጦሎኒ ዶሽካ፣ ብየማና ናይ ካልኣይቲ ሓይሊ ብሬን፣ ብምሉአን ነዛ ኩጀት መሰበላ ወዲ ካሕሳይ እንዳጉየ ከይዱ ሓምሻይ ርእሱ ነታ ታባ ደይቡ ቡምባ ኣትዩላ። መለያ ዘይብሉ ሰራዊት ቅልጥ ኢሉ ከይዱ። እዮም ውጉኣት ኣብ ግዜኡ ናብ ሰዓቱን በቲ ደጀን ቦታ ክወፁ ዝግብኦም እቲ ፍሉይ ነገር ኣነ ክዝክሮ ዝደሊ ስለ ዘይጠዓመና ኣብቲ ኣንድርናትና ብዘለና ዓቕሚ ማለት እዩ፣ ብጨርቂ ድዩ ብኣንሶላ ድዩ ብገለ ጀኒና ኣብኡ ኣውዒልና ናይ ምሸት ከነውፅኦም ከለና ልክዕ ምሳና እዮም ውዒሎም ኣብኡ። ሓንሳብ ናብቶም ውጉኣት ንከታተል፣ ሓንሳብ ናብ ፀላኢ ንከታተል። እቲ ኣይንኣኽሎን ኢና ኢልና ተዘርጊሕናዮ እቲ ሞራልን ሓቦን ናይቲ ሰራዊት ንምግላፅ እዩ። ሕጂ ቦታስ ገፊሑ ኢና ንብል ነርና፣ ዋሕዲ ሰብ እውን ነይሩ እዩ ሽዑ። ነቲ 360 ዲግሪ ተገልቢጥና ኢና በቲ ሓቦን ኒሕን ክንሕልዎን ክንከታተሎን ክኢልና። ሽዑ ገዲፍና እንተዝኸውን ነቲ ቦታ ዋላ ንሕና ወፃና፣ ግን ነዚ ከተኣምልስከ ክንደይ ተኸፍሎ እንተ ኢልካ፣ ናይ ብሓቂ ነቲ ኣሃዱ ጽቡቕ ጽንዓት ከም ዘገበረት፣ ወይ እቲ ንሕና ብክልተ ሕሳብ ንሰምዕ ዘለና ብግብሪ ከም ዘርእየና ኢና ሽዑ ዝፈልጥ። እታ ቆልዓ ኦረዲ ተኸቢቦም እዮም። ትወፅእ ኣይከኣለትን። ኣብታ ዝነበረታ ገዛ ከዓ ተዓፅያ እያ። ምስኣ እታ ሰራሕተኛ ኣላ። ሰራሕተኛ ኣላ፣ ክወፃ ኣይከኣላን፣ ኩሉ ፀላኢ ሒዝዎ እዩ። እንታይ ደኣ ንግበር ተባሂለን፣ ኣብ መወዳእታ ሰብስብዮ እቲ ክዳንክሞ ኢላታ። ክዳና ሰብሲባቶ፣ ክዳና ሰብሲባቲ ሚሊታሪ ናይ ላዕሊ ጉሒፋቶ፣ እቲ ስረ ብውሽጢ ገይራ ሰብሲባቶ፣ ጀሌብያ ናታ ሂባታ። ጀሌብያ ናታ ሂባ፣ መንዲል ገይራ፣ ከም ጨጉሪ ዘለዎ ገይራ፣ ኣሲራ፣ ኩሉ ታሽም ገይራ፣ ነፀላ ገይራትላ፣ ወፂአን ንኺድ ተባሂለን። ኣበይ ደሊኽን ኢሎመን። ወይ ንሕናስ ኣብዚ ስግር እዩ ዓድና፣ ኣብዚኣ ከዓኒ ምብፃሕ ስለ ዝነበረና ድን ማጨሎት ስለ ዝነበረና ኣብዚ ኢና ፀኒሕና፣ ሕጂ ከኣ ነዛ ቆልዓ ክሕስባ ፀኒሐ ወስዳ ኣለኹ ኢላታ። ኪዳ በላ፣ በዚኣ ጌርክን ኪዳ ኢልወን፣ በዚኣ ወፂኣ እታ ቆልዓ። ስለያ ክፍለ ሰራዊት እዩ። ንዑ ስገሩ ንዓዲ ሽሆ ምስ በልናዮም፣ ኣነ ዓዲ ሽሆ እየ ነይረ ኣብቲ እዋን እቲ። ምስ ሰገሩ እዛ ቀያ ሻምቢቆ ረሲዕዋ። ረሲዕዋ፣ እዛ ቀያ ሻምቢቆ ኣብ ትሕቲ ጸላኢ እያ ወዲቓ ማለት እዩ። እዛ ቀያ ሻምቢቆ እዚኣ ክብል ካብቲ ምክትል ኣዛዚ ሓይሉ መንጢሉ፣ ካላሽን ማለት እዩ፣ ነታ ቦታ ሃጂምዋ። ናብታ ሻምቢቆ ቅያር ዝነበረ ኣልቂቕወን ማለት እዩ። ኣልቂቕወን ነታ ቀያ ሻምቢቆ ከውፅእ ክብል ኣብኣ ተሰዊኡ ማለት እዩ። ኣጥዋር ናይታ በጠሎኒ ነይሩ፣ ተስፋ ህይወት፣ ገብረ ህይወት ባህታ ትበሃል። ናይታ በጠሎኒ ስታፍ ኤምዳድ እዩ ነይሩ። ሕጂ ኣነ ምስቶም ኤምዳድ፣ እቶም ኣባላት እቲ ጥራይ ከቀብሎ፣ ናብተን ሓይሊታት ንዓን ጥራይ ከባጥሑ ጥራይ መደብ ሂበዩ ነይሩ ማለት። ሕጂ እዚ ብጻይ ተስፋ ህይወት ኣብቲ ለይቲ እቲ ክገጥም እዩ ሓዲሩ። እንታይ ኢሉኒ ነይሩ? ሓንቲ እስኪ ንመትሓዚ ሰነድ ትኾነኒ፣ ብሉክ ኖት ሃበኒ ኢሉኒ። ሂበዩ ነይረ። ሕጂ ወዲ ዝኾነ ዝርእዮ ነገር ይጽሕፍ፣ ዋላ እቲ ኩሉ እቲ ዝዛረቦ ነገር ንባዕሉ ሰነድ እዩ። እቲ ወዲ ከምኡ ዓይነት ባህሪ ነይሩ፣ ሂበዩ። ሕጂ እታ ዕለት 11 ሲ ለይቲ ከይደቀሰ ሓዲሩ። ጽባሕ ትብል ኣርእስቲ ሂቡ ሲ ብዙሕ ዳይራት ክጽሕፍ ሓዲሩ ማለት እዩ። እዚኣ ጽባሕ ትብል ሓንቲ ግጥሚ ሲ ብዛዕባ ኣብ ጽባሕ ከጓንፍ ዝኽእል እንድዒ ከመይ እዩ ተርእይዎ፣ ክጽሕፍ ሓዲሩ። ኣጋጣሚ ስታፍ ኤምዳድ ናይቲ ኣበጠሎኒ እዩ ነይሩ። ኲናት ምስ ጀመረ ኸኣ ካብ የማን ንጸጋም እቲ ዝግባእ ደገፍ ናይ ኣጽዋር ኣጓዓዒዙ ኣባጻጺሑ። ከምዚ ገይሩ ኸኣ፣ ኣብ ጥምጥም ከሎ፣ ኣብ ጎኒ ብጻይ መሰል ከሎ፣ ኣብ ጥቕኡ ዘለዉ እንዳተዋግአ ከሎ ብርሑቕ ዝመጸ ስናይፐር ልክዕ ነታ ብረትን ንዕኡን ከምዚኣ ገይሩ እንዳተኮሰ ከሎ ልክዕ እታ ጥይት ኣብ ግንባሩ ተሓቢኣ። ግን ከድሕኖ ከዓ ስለ ዘለኒ ኣቲና ኣጋጣሚ እቲ ወዲ ተሰዊኡ ጸኒሑኒ። ሓዚለ ከዓ ከምቲ ዝበሎ፣ ንድሕሪት ናብ ሓደ ከውሒ ቦታ ኣውፅኤ። ወዲ ሓጎስ ከዓ ምስ ሰዓብቱ መፂኡ ወሲድዎ። ሕጂ እንተዘክሮ ኣነ ኣብ ህይወተይ ዘይርስዓ ተርም ናይ ብጻይ ተስፋ ህይወት ንኣስታት ሰሙን ክኸውን ኣብ ነብሰይ ኩሉ ደሞ ነብሰይ ፊልም። ምኽንያቱ ንሕና ካብ ሓስሓሶ ታሕታይ ንዓዲ ሸዋ ዝበሃል ቦታ ምስ ቀየርና ኩሉ ግዜ ከዓ ግርግር ስለ ዝነበረ ክንሓስብ ዕድል ኣይረኸብናን። እቲ ደምን ሓንጎል ናይቲ ወዲ ናይቲ ብጻየይን ግን ክሳብ 20 ሰነ ዝኣክል ኣብ ነብሰይ ነይሩ ማለት እዩ። እታ ጽባሕ ትብል መይ ኣምጺእዋ ተፈጻሚ ትርኢ ከለኻ እቲ ነገር ሓደ ፍሉይ ነገር እዩ። ኣነ ዘይርስዖ ማለት እዩ። መወዳእታ እቲ ሰነድ ኩሉ ጽሒፍዎ ዝነበረ ሽዓት ንቕድሚኡን፣ ጠርኒፍና ነቲ ምምሕዳር ብርጌድ ሂበዩ። መወዳእታ ከዓ ሓዉ መጺኡ ንሰነድ ሂድዎ ከም መጽሓፍ ሃሽሙ ተጻሒፉ ተዘርጊሑ እዩ ማለት እዩ። ኩላህና እቶም ኣባላት ኣሃዱ ነዚኣ መጽሓፍ እዚኣ እንታይ ኢና ሒዝናያ? ሰነድና እያ። ወትሩ ኸኣ ኣብ ልብና እዩ እቲ ብጻይ። ካልኦት ብጾትና ኩሉ ግዜ ወትሩ ኣብ ልብና እዮም። ንዕኡ ከም ጦብላሕታ ኮይና ትቕስቅሰና፣ ውሽጥና ትትንክፈና ግን እዚኣ ጽባሕ ትብል ግጥሚ ክገጥማ ዝሓደረ ብጣዕሚ ተብለና። ወላዲት ንኡሰይ ኣጆኺ ኣብ ክንዲ ደበስ ወያ ወያነ ንህዝባዊ ግንባር ኣይፈልጥን እዩ፣ ወያነ ወይ ድማ ንሰራዊት ኤርትራ ኣይፈልጥን እዩ ኢልካ ኣይትዛረበሉን ኢኻ። ካብ ካልኣይ ወራር ናይ እግሪ መኸለ ዝኸፍእ ውግእ የለን። ወያነ ልዕሊ ሰለስተ ርብዒ ኣፅዋራታን ሰባን ኣኽቲታ ብእግሪ መኸል ክትበትኽ ኢላ ፈቲና ብኣ ምስ ተጨፍለቐት ካብዚ ክትቀብፅ ዝግባእ እኮ ወያነ። ግን እቲ ሕዱር ቅርሕንቲ ናይ ወያነ ለይትን መዓልትን ኣጆኹ እንተተባህለት ዝጎበዘት ጥራሕ መስላ፣ ዝሓየለት መስላ፣ ዝዓንተረት እዩ ዝመስላ እምበር ወያነ ክመሃሩ ዝኽእሉ እንተዝኾኑ ሓደ ካብ ካልኣይ ወራር ንደሓር ምተምሃሩ። ንሳልሳይ ወራር ዘበግስ ምኽንያት እውን ኣይነበረን ቀደም። ኤርትራ ቅድምን ሕጅን ብሳላቶም ኣለናልኪ እናበሉ ሸዊት ዕድሚኦም ወፍዮም ረሃጽን ደምን ዘፍሰሱላ ደቃ፣ እቲ ጸላም ሰጊራ ኣብ ልዕሊኣ ዝተጠጅአ ካባታት ክፍኣት ብምቕንጣጥ፣ ኣብ መዳይ ሰብኣዊ ምዕባለ እተመዝግቦ ዘላ ዝላ ግሁድ ኮይኑ፣ ምዕሩይ ማሕበራዊ ፍትሒ ኣብ ምርግጋጽ ኣበርቲዓ ትሰርሕ ኣላ። ትጽቢት ኣሸቀልታ ከተተግብር ዘይከኣለት ጃንዳ ወያነ ብኣንጻሩ፣ ካብ ሕሉፍ ክትመሃር ብዘይምኽኣላ፣ ብልዑል ሕምባበ ናብ ገደል እኳ እንተምርሐት፣ በቲ ንህዝቢ ኤርትራ ብፍላይ፣ ኣብ ቀርኒ ኣፍሪቃ ድማ ብሓፈሻ ዝወለዐቶ ሓዊ፣ ዝፈሰሰ ደም፣ ደም እዞም ህዝብታት፣ ደም ገዛእ ህዝባን እናተሓተተት ክትነብር እያ። ጅግና ጎብለልና፣ ነብሱ ዝመነነ ስለ ዕላማ፣ ንኤረ ዝሰርዐ ማዕረ ዓለማ፣ ሚሒሉ ሓንቲ እያ ቃሉ። በዚ ኣጋጣሚ መብጽዓናን ናጽነትን ሰማእታትናን ኣሐዲስና እናሓየልና፣ ኣብ ናይ ትማሊ ሰንበት ሰንደቕ ሕድሪ ሰማእታቶም ሓፍ ኣቢሎም ኣሰር መምህራኖም ንዝሰዓቡ 18 ኣብነታውያን ጀጋኑ ስውኣትና ተሓበኑን ብኽብሪ ተዘከሩን ንብሎም። ክሰንበሎ ንሃገር ጸኒዕና ጽንዓት ሓጺን ምኩሕ ቀጺዕና ነድንን ክብሪ መንነት ንውንን ንሱ ዝደልዮ ንኸውን። ክሰንበሎ ንሃገር ጸኒዕና ጽንዓት ሓጺን ምኩሕ ቀጺዕና ነድንን ክብሪ መንነት ንውንን ንሱ ዝደልዮ ንኸውን። ወርዒ ንበላ ንሒለል ኣብ ሓደ ጽላል ንመክር ርኹብ ንሱ። ክቡራት ተዓዘብትና፣ ብዘቕረብናልኩም ትሕዝቶታት ዓጊብኩም ክትኮኑ ተስፋ እናገበርና፣ ናይ ሎሚ መደብና ኣብዚ ዛዚምና ኣለና። ኣብ ዝመጽእ ብኻልእ ትሕዝቶ ክሳብ ንራኸብ፣ ሰሰናዩ ንኹልና፣ ደሓን ቀንዩ።